መስቀለይ ንመስቀለይ ክቡር ሓዛለይ። መስቀለይ ንመስቀለይ ክቡር ሓዛለይ። እንኳን መስቀል ወለዶ ዝዕደሎ። ንመስቀለይ ንመስቀለይ ድርብ ኮቦሮ ሓዛለይ። ሽኳን ንማርያም ንወለሎ ሰብ እኳ ዘዕለሎ። ንመስቀለይ ንመስቀለይ ድርብ ከበሮ ሓዛለይ። ንመስቀለይ ንመስቀለይ ድርብ ከበሮ ሓዛለይ። ሰላም ጥዕና ሃበለይ፣ ከመይ ትውዕሉ ክቡራትን ፍትዋትን ተኸታተልቲ መደብና? ንኹልኹም ሰዓብቲ እምነት ክርስትና እንኳዕ ንበዓል መስቀል ኣብጽሐኩም ኣብጽሐና ብምባል፣ ሎሚ በዓል መስቀል ምኽንያት ብምግባር ፍሉይ ጋሻ ሒዝናልኩም ቀሪብና ኣለና። ጋሻና ኩለ መዳያዊ ኪነት ዝወነነ እዩ። ተጻዋቲ ጭራዋጣ፣ ኮሜድያን፣ ዘያሚ፣ ገጣሚ፣ ቀላዲ እዩ። እዚ መን እዩ እንተልኩሙኒ፣ ስሙይ ድምፃዊ ተስፋይ ወልደ ዮሃንስ ሓዉ ንገብረ ጻድቕ ወልደ ዮሃንስ፣ ነፍስሄር ገብረ ጻድቕ ወልደ ዮሃንስ። ሓዳር ጌርኪ ሰሚዐ ብወረ፣ ኣታ ሓዳር ጌርኪ ሰሚዐ ብወረ ኢሉ ዝደርፍ ሓዉ ማለት እዩ። ተስፋይ ድማ ብዙሕ ሞያታት ዝወነነ እዩ። ምስኡ ጽቡቕ ጻንሒት፣ ጽቡቕ ኣውደ ኣመት ከም ነሕልፍ ሙሉእ እምነት ኣለኒ። ምክትታልኩም ምሳይ ንኽትገብሩ ዝዕድመኩም ኣብ ኣርኣያ። ሰናይ ምክትታል። ጽቡቕ እሞ፣ ተስፍሽ፣ ፍቓደኛ ኮይንካ በዓል መስቀል ምስ ተመልከትና ንኽተሕልፍ ፍቓደኛ ስለ ዝኾንካ ኣዝየ እየ ዘመስግነካ። እንኳዕ ኣብጽሐካ ድማ ክብል ይፈቱ። ኣነ እውን ናይዚ በዓል እዚ ተሳታፋይ ኮይነ ብምቕራበይ ብጣዕሚ ይሕጎስ። ንዓይ ከም ጋሻ ኢልኪ ንኽትዓደምክኒ ከዓ ንዓኺ ክብረት ሃበለይ፣ የኽብረኪ። ጥዑይ ስራሕ፣ ጥዑይ ዓመት፣ ዓመት ሰላም፣ ዓመት ፍቕሪ ክገብረልና እናተመነና ብዘለኒ ብዓቕመይ ክሰርሓልክኒ፣ ብዓቕመይ ክዛረብ እየ። ተስፍሽ፣ ሕዚ ምስ ረኣኹኻ ዝመጸለይ ነገር ኣሎ። እዛ ጭራኻ ካብ ካልኦት ጭራዋጥታት ትፍለ እያ። ባዕልኻ ኢኻ ሰሪሕኻያ። እስኪ ብዛዕባ እታ ጭራኻ ኣጻውተና። ብዛዕባ ላፕቶፕካ። እዛ ጭራ ኣይኮነትን ትበሃል፣ ላፕቶፕ እያ። ላፕቶፕ ማለት ሲ፣ ባዕለይ እየ ሰሪሐ። ባይዘወ እዛ ጭራ እዚኣ ሓንቲ ዕንጨት እያ እዚኣ። ካብ ሓንቲ ዕንጨት ተፈርፊራ ዝወፀት እያ። እና እዚኣ ጭራ እዚኣ ክትስርሓላ ተደለየት ምግብ ፍልይ ዝበለት ክትከውን ኣለዋ። ማለት፣ ነፍስሄር ገብረጻድቕ ሓወይ፣ ብኸባብ ሰሪሑ ነይሩ። ኣነ እውን ደድሕሪኡ ሰሪሐ እንድየ ብኸባብ ይሰርሕ ነይሩ። ከባብ ማለት ሒላብ ትመስል። ኣብ ካልእ ታሽሙ ቪድዮታት ትርእዮም። ኣብ ሒላብ ትመስል ከምዚ ቡን ኣብ ዓዲ ኦሮሞ ድዮም ከምዚ ቡን ቀልየንስ ኣብኡ ኮፍ ዘብልኦ መትሓዚ ዘለዎ። ካብ ከምኡ ሰሪሐ ነይረ። ኣዘንጊዕኻ ልቢ ሰብ ምዝማት ይፈትወካ ማለት ሓንቲ ቃላት እያ፣ ኣይፈትወካን ማለት መሰታ እያ። ቁልሕ ኢልካ ድንን ግን ንልቢ ስማያ። ተስፋይ እሞ ሙዚቀኛ ጥራሕ ኣይኮንካን ማለት እዩ፣ ሞያ ፈርኒቸር እውን፣ ኢደ ጥበብ እውን ዝወነንካ ኢኻ ማለት እዩ። ብጣዕሚ ደስ ዝብል ሞያ ሒዝካ ኣለኻ። እዛ ጭራዋጣ ብምስርሐይ ኣኽሱም ኤሌክትሮኒክስ ተኽላይ ለኣከ ጭራ ትሰርሕ ትኽእል እንዲኻ ኢሉኒ። ዳርጋ ብዚአን እየ ሓሊፈዮ። 22 ጭራዋጣ ሰሪሐ። ካብዚ ሞያ እዚ ብተወሳኺ ጋራጅ እውን ሞያተኛ ኢኻ። እስኪ ብዛዕባኡ ንእሽተይ። ጋራጅ ኣትየ እዚ ጭስ መውጫ ቱቦ ስካፓሜንቶ በሃል ብትግራይ ጭስ መውጫ ማለት እዩ። ሕጅስ ምፍታሕ ኣብዮ ኣስራት በቀለ ዝበሃል። እና እስኪ ተስፋዬ ሞክረው ይሄንን እብለኒ። ደረቕ ሬንች መፍትሒ ማለት እዩ። እኒ ፈቲሐዮ። ፈቲሐስ ክረምቲ እዩ ነይሩ፣ እቲ ውሽጢ ኮይነስ እደርፍ። ኣቶ ሰውዬ ፈተኖም ትዘፍነው ገለ ብለኒ። እንኳን ይሄ ሚስቴን ፈትቻለሁ ኢለዮ። ኣይኮነን ሰበይቴ ፈቲሐ። እዛ ናይ ለብዘበን ፋስጋዬ ኣባይ ሳትና ምስጋ። እዛ ናይ ለብዘበን ፋስጋዬ ኣባይ ሳትና ምስጋ። ከመይሲ ኸቢር ዋጋ መሬት ምዕዳግ ኮይኑ እዩ ዳርጋ። ጨኮራ ኳኒ ጨኪናዬ ናብ እንሰለፍ ወጊና። ኣይ ሰብ ረኺብዎ እንሆ 20 ቅርሺ ኮይና ንሓንቲ እንቋቑሖ ብኦፕሬሽን ምውላድ ጀሚራ ደርሆ፣ ደርሆ። ዓድዋ ተወሊድካ፣ ኣስመራ ባጺሕካ፣ ኣስመራ ዓቢኻ፣ ካብኡ ኣዲስ ኣበባ፣ ካብኡ ድማ መቐለ። ከመይ እቶም ዘሕለፍካዮም ዓድታት ተዘክሮኻ እንታይ እዩ ዝመስል? ኣነ ዘስተማቕሮ ነገራት ተዝህሉ፣ መቸም ማንም ሰብ ብቆልዑ ዝዓበየሉ፣ ሰብነቱ ዝፈለጠሉ እዩ ዝዝክር። ዓድኻ ዓድኻ እዩ ዝወስደካ ይብልካን፣ ማንም ይወስደልካን እዩ። ከምዚ ማንቲለ ዘሊላ ዘሊላ ናብ ሓመዳ፣ ናብ መሬታ ትበሃል። ኣስመራ ነይረ፣ ኣዲስ ኣበባ ነይረ፣ ዘይረ ዘይረ ከዓ ኣጋጣሚ ኮይኑ ኣብዚ መፅየ፣ ኣብ መቐለ መፅየ ማለት እዩ። ሙዚቃ ካብ እዋን ቁልዕነትካ ኢኻ ጀሚርካ። ሙዚቃ ክትጅምር ክትፃወት ከለኻ ሓፍ ኣቢሎም ናብ ወንበር እዮም፣ ቆልዓ ምስ ምዃንካ ተታሒዙ ኣብ ወንበር ኣቐሚጦምካ ኢኻ ትሰርሕ ነይርካ፣ ንእሽተይ ሰገን ስለ ዝነበርካ እሞ፣ ካብኡ ድማ ናብ ባህሊ ትግራይ ተፀንቢርካ ኢኻ። ካብ ባህሊ ትግራይ ድማ ናብ ፖሊስ ተፀንቢርካ፣ ኣብኡ ነዊሕ ግዜ ኣገልጊልካ ኢኻ እሞ፣ እስኪ ብዛዕባኡ ጫውተና። ኣብ ፖሊስ 30 ዓመት ሰሪሐ። ባህሊ ትግራይ ኣነ በይነይ ኣይኮንኩን ነይረ ማለት፣ መጀመርያ ኣብ ኣስመራ እየ ነይረ። ንባህሊ ትግራይ ክመፁ ከለዉ፣ ታደሰ ወዲ ኮኾብ፣ ብርሃን ሃይለ፣ ሶፊያ ኣፅብሃ፣ ኣብርሃም ሞላ፣ ክንደይ ነይሮም፣ እታ ኩሎም ነይሮም እንድዮም። ንኣስመራ ምስ መፁ፣ ዋ፣ ምስ መፁ፣ ንዓ ምሳና ጃም ግበር ኢሎምኒ። ይኸይድ እሞ ኣነ ትግራዋይ እየ። ሕጂስ ከምቲ ብኣስመራ ዝፅበዩ ዝነበሩ ናይ ካልእ፣ ኣነ ኤርትራዊ ኣይኮንኩን። ኤርትራዊ ተኾንኩ ከዓ ኣየሕፍርን እዩ። ምክንያቱ ኤርትራ ዝዓበኹሉ ዓዲ እዩ። ሕጂ እንታይ ይብል ደርፍ እስኪ? ምጉላት ቡከት ምስ ገናሕቲ፣ ዓዲ ወይዘራዝር መኳንንቲ፣ ማይ ኣብዓብ ሳዕስዕ፣ ፋፅም በሰት ገለባ ዛላምበሳ፣ ንስራሕ ኢላ ኣስናና ነኺሳይ፣ ንትግራይ ንህነፃ ንሕድሳ። ኣብ ዝኾነ ቦታ ዘለኻ ትግራዋይ፣ በርትዕ ተባራታዕ፣ ንትግራይ ንምሕዋይ ከይብሉኻ እንታዋይ። ዓድዋ ተወሊደ ንኣስመራ ዓብየ እየ፣ ግና ትግራዋይ እየ፣ ግና፣ ግና ትግራዋይ እየ፣ ግና። እወ፣ ባህሊ ትግራይ ነይረ። ሕጂ ባህሊ ትግራይ ከም ከያንን ከም ትግራዋይን ኣትየ ምስ ባህለይ፣ ነቲ ባህሊ ንምድንፋዕ ኣብኡ ኣትየ ሓደ 5 ዓመት ሰሪሐ። ካብኡ እኒኦ እንታይ ይኸውን፣ ኣብ ፖሊስ ዝነበርኩሉ ግዜታት ኣብ ባህሊ ትግራይ ጥሮታ ክኽፈል ኣይክእልን እዩ። ምክንያቱ መንግስታዊ ስራሕ ኣይኮነን፣ ናይ ካልእ ጉዳይ ድርጅታዊ እዩ ነይሩ። ወፅየ ኣብ ፖሊስ ኣትየ ተቐላቒለ፣ እተን 30 ኣብኣ መሊኤ እየን ጥሮታይ ወፅየ። ናትኪ ፍቕርስ ሕሉፍ ይሕሉፍ፣ ናትኪ ፍቕርስ ሕሉፍ ይሕሉፍ፣ ኣይሰሓቕ ኣይኩራ የብለኒ ኣሎ ኩልፍ ኩልፍ። ናትኪ ፍቕርስ ሕሉፍ ይሕሉፍ፣ ናትኪ ፍቕርስ ሕሉፍ ይሕሉፍ፣ ኣይሰሓቕ ኣይኩራ የብለኒ ኣሎ ኩልፍ ኩልፍ። ስሙይ ነብስሄር ድምፃዊ ገብረጻድቅ ወልደዮሃንስ ሓውካ እዩ፣ ምዕባዩ ኢኻ ንስኻ፣ እሱ ምንኣስ ሓውካ እዩ እሞ፣ ሙዚቃ ዳርጋ ብሓደ ኢኹም ጀሚርኩም። ከመይ ነይሩ እቲ ኣጀማምራ ሙዚቃኹም? እንታይ ከ ዘመሳስለኩም ነገር ኣሎ? ኣደምብር ዝብልዎ ነይሩ ኣብ ዓድዋ፣ ዕቡድ እዩ። እና እዛ 4 ሊትሮ ሼል ትብል ነይራ፣ ኣብታ ነዃል የእትዋ እታ ዕንጨቲ፣ ካብታ ዕንጨቲ ካብዚ ዒቃ ስሒቡ ናብታ ኣንግላ ይወጋ ምስማር ገይሩ። ፂፂፂፂ ትብል ኣደም ብሪ ቋቋቕ እናበልካ ደድሕሪኡ ስሑ ማይ ፃድቕ ንኸይድ ነርና። ብድሕሪኡ ኣነ ሰሪቐ ኣምፂኣ እታ ታኒካ ንገዛ እንዳ ገብርኤል ደይበያ ደይበያ። ደሓር እንታይ ኣዋፂኦም ገዚኦምልና ጭራዋጣ። ገብረ ፃድቕ ፐርፌክት እዩ። ገብረ ፃድቕ ማለት ሲ ኣነ ከርክቦ ኣይክእልን፣ ኣነ ኣይኮንኩን ካልቶም ተመራመርቲ እውን ኣየርከቡልን እዮም። ምክንያቱ ሲ ኣብ ሓፂር እዋናት ኣብ ሓፂር ግዜ ኣብ ንእስነቱ ብዙሕ ነገር ተጠቒሙ ማለት ካብ መሳርሒ ኣነ ዘይፈልጦ፣ ንምሳሌ ኣነ ብጭራየ ጀሚረ፣ ኣነ ንዓይ ገዚኦምለይ፣ ንሱ ከዓ ኣነ ገድፋ ደድሕሪኡ ገዝጊዝ ገዝጊዝ ካልእ ተፃዋታይ ኮይኑ ፀኒሕኒ። መፂኡ ኣነ ኣስመራ ቅድሚ ነይረ፣ ደድሕረይ መፂኡ ኣብ ሓደ እንዳ ስዋስ ክራር ወቅዕ ረኺበ። ኣታ እዚ ከመይ ነጊርካ? ከይደ ዶ ክራር ክወቅዕ ረኺበ፣ ኣነ ከዓ ክራር ክወቅዕ ኣለኒ ኢለ ብክራር ከዓ ሓንቲ ካሴት ሰሪሐ ነይረ ኣነ። እና ናይ ገብረ ፃድቕ ምሳይን ኣነን ገብረ ፃድቕን ክንዲ ሰማይን መሬትን ኢና። እሱ ኮነ ኢሉ ስራሕ ኢሉ ሒዝዎ እዩ። ስራሕ ኢሉ ሒዝዎ ክብለኪ ከለኹ ኩሉ ኣብዚ ሙዚቃ እዩ ነይሩ እቲ ቆልዓ እቲ። ሓዳር ጌርኪ ሰሚዐ ጎረይ፣ ኣታ ሓዳር ጌርኪ እምበር ሰሚዐ ጎረይ፣ ኣነ ብግብርኺ ብዙሕ ኣንጠርጢረ፣ ይነብር ኣለኹ ንብዓት ኣቋፂረ። ካብ ሰብ ሰሚዐዮ ናይ ሕፀኺ ወረ፣ ሰንቢደ ወደኩ ነብሰይ ተኾምተረ፣ ብኽቱር ናፍቖት ኣካለይ እውን ተቐየረ። ናይ ሓውካ ነብስሄር ገብረ ፃድቕ ወልደ ዮሃንስ ሙዚቃታት ዘመን ተሻገርቲ ዝኾኑ ሙዚቃታት ክሳብ ሕዚ ተፈታውነት ዘትረፉ ደርፍታት እዮም። በዚ እውን እቲ ናይ ሕዚ ወለዶ እውን እናለዓለ ክደርፎም ንርኢ ኢና እሞ፣ ፍቓድ ረኺቡ ድዩ? ብሓፈሻ ኸ ኣብዚ እንታይ ትብሎ ነገር ኣሎ? ኣነ እቲ ኣለዉ እንድዮም ሕጋውያን ዝኾኑ ኣለዉ። ሓደ ሰብ እኮ መጀመርያ ነብሱ ኮይኑ ተወፂኡ ዝበለፀ። ዋ፣ ደሪፍካዮ እውን እኮ እንተበላሽኻዮስ ዘይምፍቃድ ይሓይሽ። ፅቡቅ ገይሩ ደርፍ። ኣነ ሕጂ ምናልባት ተወሲኽዎ ድዩ ገለመለ ገለመለ ዘይኮነስ፣ ሰሎሞን ባይረ፣ ኣብርሃም ገረመድህን እዚኣቶም ፅቡቅ ኣፍቂዶም እዮም ንዓይ፣ ፅቡቅ ገይሮም ሰሪሖሞ። ካልኦት ኣለዉ ኣልዒሎም ዝደርፉ። ኣልዒልካ ምድራፍ ቅድም ክንስ እንድዒ ነብስኻ ምዃን፣ ነብስኻ። ሓደ ስታይ ገይሩ መሰኪ ወታደር እዩ። ሓርስ ክትዕልም ኣለኻ፣ ጭምት ኣለካ። 10 ጥይት ንሰማይ እዩ ተኩስዎ። ኣብ ማሰልጠኛ እዩ። ኪድ፣ ኪድ፣ ክልተ ጥይት ሃብዎ፣ ኪድ ነብሱ ይቕተል ተባሂሉ። ተኩስ ክልቲኤን ጥይት ከዓ ወዲወን። ነብሰይ ከዓ ስሒተያ ኢሉ። እቲ መምህር እዚ ክኸውን ኣይክእልን፣ እዚ ተኩሱ ንነብሱ ዝስሕት ጎበዝ ስሒቱ ማለት እኮ እዩ። ከምዚ ጌርካ ነብሲ ምቕታል ኣበይ ነብሱ ንላዕሊ ትኩስ። እንታይ ኮንካ ዳ ሞትካ ብሎስ ነብሰይ ከዓ ስሒተያ። እንኳዕ ሰሓታ ህይወቱ ትሪፉ። ዋ፣ ይህሉ ከማን እኮ። እና ከምኡ ዝኣመሰሉ ክህልዉ ይኽእሉ እዮም። እወ፣ ነብስኻ ምስሓት ማለት እዩ። ናትካ ነብስኻ ዝኸውን ነናትካ ተውህቦ ኣለካ እንድዩ። እቲ ተውህቦኻ ሲ ክስምዓልካ ወይ ድማ ክትገልጾ፣ ግለጾ መስኻ። ኣነ ብድላይ ኣነ ክገልጾ፣ ኣነ ክቐልድ እንድሕር ኮይነ ቀልድ እየ። መስርዕ ዝሓዘ ደርፊ ክደርፍ ኮይና መስርዕ ዝሓዘ ክደርፍ እኽእል እየ። እኽእል እየ ክብለካ ከለኹ እገብር እየ፣ እገብሮ እየ ከዓ። እንስሳታት ከዓ ፓርቲ ገይሮም ከም ዝፀወታ ዕድመ ዓዲ ማፃፀ። ሕጂ ሎማዓንቲ መርዓ ስለ ዘለንስ እንታይ ክገብር ኣለኒ ኢላ፣ ኩሎም እንስሳ ኮፍ ኢሎም ኣለዉ፣ እምበኣር ነብሰይ ክሕፀብ ኢላ ውሽጢ ኣትያ፣ ኣብዛ ሽቓቕ ኣትያ ኡ ትብል። እንታይ ኮይና መስለኩም? ሳሙና ኣብ ዓይና ኣትይዋ። ዘያሚ፣ ገጣሚ፣ ከምኡ ድማ መሳርሒ ሙዚቃ ባህላውን ዘመናውን ተፃዋቲ ኢኻ፣ ድምፃዊ ኢኻ፣ ቀላዲ ኢኻ እሞ፣ ናተይ ውህብቶ እዚ እዩ። ንዓይ ስሒቡኒ፣ ተመሲጠ፣ ፈትዮዮ ዝሰርሖ ካብዞም ሞያታት እዚኦም እዚ እዩ ትብሎ ኣሎ ዶ? ኣነ ዝረኸብክዎ ንዓይ ውህብቶ እዩ። ማለት እንታይ ክብለኪ ደልየ፣ ብዛዕባ ዝሓዝክዎ ኣርእስቲ ባዕለይ እየ ዝገጥሞ። ዜማ ባዕለይ እየ ዝገብር፣ ባዕለይ እየ ዝገጥሞ። ገለ መለ ደሓን እየ። ኣብ ከምዚ ማለት ናይ ሰብ ተቐቢለ ኣይፈልጥን። ኣነ ደሓን ንሰብ እምበር ኣይቅበልን እየ። ሓደ ማይ ክወቅዕ ዘይደሊ፣ እቲ ሓደ ድማ ክመሲ ዘይደሊ፣ ሓደ ኸዓ ክወግሕ ዘይደሊ ነይሩ። እዞም ሰባት እዚኦም ኣነ ክነግረኩም እምበር ምናልባት ከይተርር፣ እቲ ክወግሕ ዘይደሊ ክራይ ገዛ ዘለዎ፣ እቲ ክመሽ ዘይደሊ ኸዓ ጨቕጫቃ ሰበይቲ ዘላቶ፣ እቲ ማይ ክወቅዕ ዘይደሊ ኸዓ ነዃል ገዛ ዘለዎ ማለት እዩ። ጠዓመ፣ ጠዓመ ወይ ጠዓመ፣ ካብቲ ኣፋን እኳ ዘይሰዓመ። ካብዚ ሞያ እዚ ብተወሳኺ፣ ትረኻ ዝመስል፣ ቅድም ኢላ ዝወጸት ካሴት ብፍላይ ነይራትካ። ከም ትረኻ ጌርካ ብታ ጭራኻ እናጻወትካ መዘናግዒ ዝኾነ ካሴት እውን ኣውጺኻ ነይርካ ኢኻ እሞ፣ እዚ ትረኻ እዚ፣ እቶም ትሪኦም፣ እቶም ትሰምዖም፣ እንሰምዖም ዘለና ቀልድታት እውን፣ ፍልይ ዝበሉ እዮም እሞ፣ ካብቱ ዝገጥሙ ተጓንፎታት ወይ ድማ ካብ መዓልታዊ ስራሕካ ኣብ ዝገጥሙኻ ተጓንፎታት ዝተበገሰ ዲኻ ተዚሞም ትገጥሞም? ኣነ ቀልዲ እንደ እፈቱ እየ። ኣነስ ነብሰይ ከስሕቓ ደሊ። ነብሰይ ከስሕቓ እንድሕር ኮይነ፣ ባዕለይ ሓሲበስ ነብሰይ ተስሒቑኒ ሰብ ስሕቐሉ ማለት እዩ። እንተዘይኮይኑ፣ ኣነ ተዛሪበዮ፣ ንዓይ፣ ኣነ ኣብ ኣስመራ ከለኹስ፣ ገዛ ባንዳ ጥልያን ኮይነ ተዛረብኩስ፣ ጎዳይፍ ስማዕ ማለት ሲ፣ ተዘይሩስ ንዓይ ከምዚ ከምዚ ኮይኑ፣ ቀልዲ ይፈቱ ኢሎም ድዮም ንዓይ ነገሩ፣ እንተ ኣነ ዝበልክዎም። በይዳ ኔርካ መሓሪ፣ መቐለ ኔረ ወረቐት የመዓራሪ። ሓደ ኤርትራዊ እዩ። ንሓንቲ ኣምሓረይቲ እያ፣ ኣምሓርኛ ትዛረብ። ሕጂ ተላልዮሞ ብፍቕሪ ደረጃ፣ ደሓር ካዛንቺ እያ፣ ኣብ ሓደ ቦታ እያ ዘላ። ንሱ ካብ ኣስመራ ንኣዲስ ኣበባ መጺኡ ስልኪ ይድውለላ። "ዋይ፣ አንቺ የት ነው ያለሽ?" "እኔ ያለሁት ካዛንቺስ ነው።" "በዚህ ቁጥር ቶሎ ብለህ እንድትመጣ" ገለ መለ። "ዋይ፣ ትመጪ እንተኾነ ምጪ፣ ዘይትመጪ እንተኾነ ድማ እኔ ልምጪ።" ሱዳንኛ፣ ቋንቋ ሱዳን፣ ካብኡ ድማ፣ እንግሊዝኛ እውን እናሓወስካ እቲ ቀልድታትካ ተማዕብሎ፣ ተጸምብሮ ኢኻ። ብዙሓት ሰባት እውን ይፈትውልካ እዮም። እስኪ ካብኣቶም ድማ ንእሽተይ በለለይ። جنة العشاق والقلوب مرتاحة، جنة العشاق والقلوب مرتاحة، انت يا قلبي ما لقيت لك راحة. يا طيرة طيري على بندر عدن، يا طيرة طيري على بندر عدن، ذات الهوى وذات النهوى ذات السجن. داني، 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 حبيت عشان روح يا فندي رباسك الرسمي وبدك تشغلنا. يا طيرة طيري على بندر عدن، ذات الهوى وذات النهوى ذات السجن. እዋይ ትዕድለይ፣ እዋይ ትግንባረይ፣ ብሰንኪ ፍቕርኽስ ኣልኮል ይቐለበይ። Oh my chance, oh my lucky, because of your love, my food is alcoholic. እንተ ደሊኽኒ ብልቢ፣ ንስድራይ ሕተትዮም ብደንቢ። If you want me ብቁም ነገር፣ ask my father and my mother. ዋይ ትዕድለይ፣ ዋይ ትግንባረይ፣ ብሰንኪ ፍቕርኺ ኣልኮል ይቐለበይ። Oh my chance, oh my lucky, because of your loving, my food is alcoholic. እንተ ደሊኽኒ ብልቢ፣ ንስድራይ ሕተትዮም ብደንቢ። If you want me ብቁም ነገር፣ ask my father and my mother. ለምለም ይፈትወኪ ብዘይ ቃል ዓለም። እዚኣቶም ወዲያው ድዮም ዝመጹልካ ወይስ ካብቱ ሓቀኛ ትረኽቦ፣ መዓልታዊ ምንቅስቃሳት ድዮም ዝመጹልካ ትፈጥሮም ነገራት እቲ ሓሳብ? ወዲ ኩስቶ ወዲ ፈንቃል እምኒ፣ እምኔ ንዓይ ንኹስቶ ዲኻ እታ ኩስቶ ዝበልካኒ ኣብኡ ከላ። በቃ ሰበይቲሲ ሰብኣየን መይቶመን። ሰብኣየን ምስ ሞቱ እውን ኣብ 5 ዓመተን እንታይ ደልያን ማለት መቋርብቲ ደልየን። ወዲ 50 ዓመት፣ ወዲ 50 ዓመት ዝኸውን ድሎ የለን ብደላላይ፣ ሓዳር ብደላላይ ምሽ ኣሎ። ሓዳር ብደላላይ ኸይዱ ወዲ 50 ኣይፈትሕን እዩ። ወዲ 45፣ 40 ክፈትሕ ይኽእል። 50 እንድሕር ኣኺልካ ወይ ወሊድካ ኣለኻ ወይ ኣብ ነብስኻ ትጥርንፈሉ ሰዓታት እዩ። ወዲ 50 ተሳኢኑ። 2 ወርሒ ገይሮም ተመላሊሶም እዞም ደላሎ ማማ ይብልወን፣ ክልተ ነና 20 ባኖ ወዲ 50 ስኢናልክን እሞ ክልተ ነና 25 እንዶ ክንገብረልክን። ሙዚቃ ትግራይ ኣብ ምንታይ ኣሎ ትብል? ናይ ትግርኛ ሙዚቃ ናተይ ስልቲ ዝተኸተሉ ኣለዉ እዮም። ናትካ ሕጂ ንበይኑ ዝኾነ ቅዲ ስልቲ ሙዚቃ ሒዝካ ኢኻ መጺኻ ዘለኻ እሞ፣ ናተይ ቅዲ ሙዚቃ ዝሰዓቡኒ ወለዶታት ኣለዉ እዮም ትብል ዶ? ወይስ ናይ ባዕልኻ በይንኻ ሒዝካዮ ኢኻ ዘለኻ? ኣለዉ ክብለኪ ይኽእል፣ የለውን ክብለኪ ይኽእል። ምኽንያቱ ኣነ ከምቲ ኣነ ዝገብሮ ዝገበረ ክሳዕ ሕጂ ኣይረኣኹን። እምበር ኣነ እውን ካብኡ እኮ እንተተኾንኩ። እዚ ጉያና በበይንና ኢና ንጎይ ዘለና። ንሳቶም ኣብታ ዝሓዝዋ፣ ኣብታ ናይ ስንዳያ ገበርኪሮስ ዝተባህለ ሃገራዊ ማለት እዩ። ኣነ ኸዓ ካብትን ካብትን ኣተሓሒዝካ ስረ ትገብር ማለት እዩ። ቁምጣን ገለ መለ። ድሓርሲ ምሳሌስ፣ ማይ ብራዘሬ በዓል ቁምጣ ትራውዘሬ ኣሃይላሎ። ዝሓወይ ኣታ በዓል ቁምጣ ስረ ማለት እዩ። እዚ ናይ ቁምጣ ስረ ኣይኮነን ዝዕለላ። ሓደስ ካብ ሓደ ዓዲ ናብ ሓደ ዓዲ ብዘረባ ብሓሳብ ይኸይድ ኣሎ። ብሽከቲ ጌርካ፣ ብዚ ጌርካ፣ ጌርካ እናበልካ፣ እናበልካ፣ እናበልካስ፣ እቲ ሓደ ወዲ ኣትዩ፣ መቐለ ኣትዩ። ማይ መኽደን ከይጸውዐስ መቐለ ኣትዩ። ኣታ ሕማቕ ዋጣ፣ ማይ መኽደን ከይጸዋዕካስ ከመይ ጌርካ ኢኻ መቐለ ትኣቱ ይብሎ ኣሎ። ኣታ ሓውና ኢልዎ፣ ንሕና መ ምስ መ፣ ሰ ምስ ሰ፣ ረ ምስ ረ ኢና ነጋጭ ዘለና እምበር፣ ብኣውቶቡስ ኣይኮናን ንኸይድ ዘለና። ደሊኻ ዓድኻ ባዕልኻ ርኣያ ማለት እዩ። ሕዚ ድማ ኣብ ቀረባ እዋን ዘውፃእኻዮ ሃገገገግ ዝብል ደርፊ ኣለካ ናይ ኣውደኣመት፣ ብዛዕባኡ ከዓ ንእሽተይ በለኒ እሞ ብጭራኻ ተፃውተላ። እወ፣ ሃገገገግሲ ቅድም ኢለ እየ ሰሪሐዮ። ሕጂ ብክሊፕ ተሰሪሓ ኣላ። ያው ሓደ ክንደይ ዶ? 5,000 ድያ? 45,000 ገለ መለ ሰብ ሰብስክራይብ ገይሮም ኣለዉ። ሃገገገገግ፣ ሃገገገግ ኢላ እዛ ገዛ ጥዕምቲ ጨና መሞና። ሃገገገገግ፣ ሃገገገግ ኢላ እዛ ገዛ ጥዕምቲ ጨና መሞና። ኣየ መልክዕ፣ ኣየ ቁንጅና፣ ኣየ ጽሬት፣ ኣየ ካድና፣ ኣየ ላዛ፣ ኣየ ትሕትና፣ ሃገገገገግ ኢላ እዛ ገዛ ጥዕምቲ ጨና። ሃገገገገግ፣ ሃገገገግ ኢላ እዛ ገዛ ጥዕምቲ ጨና መሞና። ሃገገገገግ፣ ሃገገገግ ኢላ እዛ ሰቲ ጥዕምቲ ጨና ምችውቲ። ኣየ መልክዕ፣ ኣየ ቁንጅና፣ ኣየ ጽሬት፣ ኣየ ካድና፣ ኣየ ቁመት፣ ኣየ ጉተና፣ ኣየ ላዛ፣ ኣየ ትሕትና፣ ሃገገገገ ኢላ እዛ ገዛ ጥዕምቲ ጨና። ዝነበረና ጻንሒት ጽቡቕ ነይሩ፣ የቐንየለይ ክብል ይፈቱ ብሽም ተመልከተይ። ኣብ መወዳእታ ግን ናይ እንኳዕ ኣብጽሐኩም መልእኽቲ፣ ከምኡ እውን ተመሓላልፎ ነገር ተሃልዩ ዕድል ክበካ። እወ፣ ኣነ እውን ድማ የቐንየለይ ክብል እደሊ፣ ንኹሉ ህዝቢ ኢትዮጵያ እንኳዕ ንበዓል መስቀል ኣብጽሓካ። ብዝበለጸ ኸኣ ንህዝቢ ትግራይ መስቀል ናይ ኢየሱስ ክርስቶስ ዝተሰቕለሉ መዓልቲ ነድንቐሉ ነብዕሎ ስለ ዝኾነ እንኳዕ ኣብፀሓካ ህዝቢ ኢትዮጵያ፣ ህዝቢ ትግራይ። እዚ ወደሓንኩም። እምበኣርከስ ዝኸበርኩም ተኸታተልቲ መደብና፣ በዓል መስቀል ምኽንያት ብምግባር ፍሉይ ጋሻ ሒዝናልኩም ቀሪብና ነርና። ጋሻና ስሙይ ድምፃዊ ከያኒ ተስፋይ ወልደ ዮሃንስ ወይ ድማ ተስፋይ ዋጣ ብዝብል ዝፍለጥ ድምፃዊ እዩ። ቀላዲ ጽቡቕ ጻንሒት ከም ዝነበረና እስኹም እውን ከም ዝፈተኹምዎ ምሉእ እምነት ኣለኒ። ርሑስ በዓል መስቀል ብምምናይ ኣብዚ እየ ክፍለየኩም። ኣብ ኣርኣያ ሓቢረኩም ጸኒሐ። ሰናይ ቅነ። ሃገገገ ጊላ እዛ ገዛ ጥዕምቲ ጨና። ኣቲ ስነ ጅቦ ስንብተየ እንታ መቕንስ ናብ ዳዊተየ። ኣብ ዓይነይ ሓዲራ ከም ኩልመት እንተወሰድኹስ ካልኣይ ሞት ተወሰድኹ እንተወሰድኹ ተወሰድኹ።